ሰማዕቲ፣ እዚ ትከታተልዎ ዘለኹም መደብ ሰዶ ኢንተርቴይንመንት እዩ። ክቡራት ሰማዕቲ፣ ሎሚ ቀዳም ድማ መበል ሻድሻይ ክፋል ዛንታ ሃይስኩል ኣብ 10ይ ምዕራፍ ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምሉእ ምክትታል ናብታ ደልየልኩም ዘለኹ ዛንታ ከሕልፈኩም እየ። ብሩኽ ምክትታል። ፍናን ካብ ስራሕ ምስ ተፈደሰ ብቐጥታ ናብቲ ኣድሓኖምን ቢብን ምጻና ዝበልዎ ቦታ እዩ ከይዱ። ዘዊሩ ኣብቲ ቦታ ምስ በጽሐ ድማ ካብ መኪና ወሪዱ ቀስ ኢሉ ሰጒሙ ኣብታ ዝበልዎ ቦታ በጽሐ። ኣብታ ኩሉ ግዜ ኮፍ ዝብሉላ ሪዞርት ክልቲኦም ሓሓደ ናይ ታኒካ ቢራ ሒዞም ፊት ንፊት ተጠማሚቶም ወጃዕ ክብሉ ጸንሕዎ። ፍናን ድማ መጺኡ ሰላም ኢልዎም ኣብ ጥቕኦም ኮፍ በለ። "ከመይ ኣለኻ ፍናን?" ጽቡቕ ሰላምታ ተለዋወጡ። ድሙቕ ዕላል ሒዞም ዝጸንሑ መሰሉ። ፍናን የዕንቱ ናብ መሬት ሰዲዱ ነታ ኣብ መሬት ዝነበረት ሳንጣ ምስ ረኣያ፣ ክልቲኦም ብዙሕ ቢራ ከም ዝሰተዩ ኣስተውዓለ። ነተን ካብ ሱፐርማርኬት ሒዞመን ዝመጹ ቢራ ሓሓደ እንዳለቑመጹ ናብቲ ሳንጣ ይመልስወን ነበሩ። ኣብታ ሳንጣ ድማ ዝተረፋ ሓሙሽተ ቢራ ነበራ። ቢቢ ድንን ኢሉ ሓንቲ ኣውጺኡ ከፊቱ ንፍናን ኣቐበሎ። ፍናን ጽምኢ ጸኒሕዎ እዩ። ነታ ኣብ ጸጋማይ ኢዱ ሒዝዋ ዝመጸ ማይ ጥራይ ከም ዝሰቲ ድማ ነገሮም። ሰለስቲኦም ድሙቕ ዕላል ደጊሞም ጀመሩ። ነቲ ዕላል መቐረት ዝህቦ ዝነበረ ድማ ቢቢ እዩ ነይሩ። ቢቢ ድሮ ድሕሪ እተን ሰለስተ ቢራ ጽቡቕ ገይሩ ረሲኑ እዩ። ካብተን ዘርስንኦ ሰለስተ ቢራ ድማ ዝያዳ ሓሙሽተ ቢራ ወሲኹ ነበረ። ሕጂ ኩሉ ዝዛረቦ ካብ ቁጽጽሩ ወጻኢ እንተኾነ እውን ዘኽፍኣሉ ኣይነበረን። "ፍናን ደኣ ሰብኣይ ኮንካሲ ዓርክኻ ሒዝካ ኢሎምና።" ሰሓቕ ሓዊሱ እዩ ተዛሪቡ። ኣድሓኖም ድንን ኢሉ ስቕ በለ። ሰብኣይ ኮንካ ትብል ዘረባ ንፍናን ደስ ኣይበለት፣ ነድሓኖም እውን ኣይተዋሓጠት። ብርግጽ ካብ ኩሎም ዝበለጸ ሰብኣይ ምዃኑ ኩላቶም ዝፈልጥዎ እዮም። ኣብ ንኡስ ዕድሚኡ ንኹሎም ኣመሓዲሩ ክኸይድ ዘይተጸገመ ፍናን፣ ድሮ ሰብኣይ ኮንካ ሰበይቲ ሒዝካ ትብል ዘረባ ትወሓጠሉ ኣይነበረትን። "እንታይ ደኣ እሞ ኣርክብ ኣርክብ ኮይኑ?" ልቦና ሓዊሱ ከምቲ ንሱ ዝበሎ ዘይኮነስ በቲ ንዑ ዝጥዕሞ ገይሩ መለሰሉ። ቢቢ ተጋግዩ ድዩ ኣይተጋግየን ዝነገሮ ሰብ የለ፣ ንዕኡ እውን ኣይተረድኦን። "እሞ ደጊም ሕጂ ደኣ ክነመርዕወካ እምበር፣ ኣቦታትካ ባዕልና ኣለና፣ ከይንዕጠቕ ኢና፣ ስክትሽን ክንብል ኢና ኣጆኻ።" ነብሱ ጽቕጥቅጥ እናበለ ተዛረበ። ኣድሓኖም ነጢሩ ነቲ ዘረባ ኣተዎ። "ከመይ እያ እዛ ቆልዓ? ማለትሲ ተጻኒዕኹም ዲኹም?" ፍናን ክምልስ ኣይደለየን። ሕጂ እውን ቁሩብ ተይጎዮም ኣብ ላዕሊ ኮይኖም ይዛረቡ ስለ ዝነበሩ ናብቲ ናቱ ስምዒት ክወርዱ ተጸበዮም። ነዛ ሕቶ እዚኣ ግን ናይ ግድን ክምልስ ኣለዎ። "እወ፣ ጠባያስ ኬፍ ኣለዋ። ኣይጸላእክዋን፣ ግን ሕጂ ስለ ዝተላለና ቁሩብ ግዜ ከድልየና እዩ። ክሳብ ክንድኡ ኣቐልጢፍኩም ምጥማትኩም ከማን ገሪመኒ ኣሎ። ኣብ ኖርማል ደይት ኢና ዘለና። ቢቢ፣ ናይ ሰብኣይ ምዃነይን ዘይምዃነይን ዘይኮነሲ፣ ዋትስ እቲ ጉዳይሲ ገና እዩ ዘሎ።" ፍናን ነታ ክትሕምሞ ዝጸንሐት ዘረባ ምስቲ ዝጀመሮ ዘረባ ድርብ ኣቢሉ ናብ ቢቢ ለኣኻ። ኣድሓኖም ገጽ ናይ ፍናን ጠሚቱ ጌጋ ዘረባ ምዃኑ ከም ዝተረድኦ ጽቡቕ ገይሩ ኣነጸረ። "ኖ፣ ኖ፣ ሰብኣይ ኮንካ ማለት እኮ ኣኺልካ ክንዲ ሰብ ማለት እዩ። ብኻልእ ኣይትረዳእዮ። ዋላ ሓደ ነገር ኣይተረዳእክዎን።" ቀልጢፉ መለሰ። ዘረባ ናይ ኣድሓኖም ነቲ ዘረባ ንምጽብባቕ ነበረ። ቢቢ ከም ዝተጋገየ ቀልጢፉ ስለ ዝተሰቆሮ ድማ ነታ ዘረባ ብገለ ክመልሳ ተጸበየ። "ደሓን፣ ኣብ ኖርማል ሌላ ተሊኹም ደኣ ጸገም የለን። ንሕና ደኣ ብኣገዳሲ ጉዳይ ደልየኩም ኣለኹ ምስ በልካናሲ፣ ዋዕ፣ ምስቲ ዝሰማዕናዮስ ኣላጋግብ ኣቢልናዮ፣ ብኸመይ ኢና፣ ብኻልእ ኣይኮነን።" ኣድሓኖም ዘረባ ኣፋኾሰ። ፍናን ባዕሉ ቆጺርዎም። ኣብ ቆጸርኡ ተረኺቦም ድማ ንውሽጡ ክሰምዑ ደኣ እምበር ባዕላቶም ናብ ግምት ክኸዱ ኣይግብኦምን ዝነበረ። ግን ከምኡ ገይሮም። ከምኡ ዝገበሩ ድማ ንሶም ዘይኮኑስ እቲ ኣብ ቅድሚኦም ዝነበረ ቢራ እዩ። "ጽቡቕ ኣለኹም። ኣነ ጸዊዐኩም ዘለኹ ብኣገዳሲ ጉዳይ እዩ።" ካብ ውሽጡ ትንፋስ ሰሓበ። እታ ሙሉእ ለይቲ ድቃስ ከሊኣቶ ዝሓደረት ጉዳይ ዝርዝር ኣቢሉ ክነግሮም እዩ። ብርግጽ ከባድ ጉዳይ እያ። ፈጺማ የሕሲባቶ ዘይትፈልጥ ጉዳይ። ነዛ ጉዳይ እዚኣ ነጊሩ እንታይ መልሲ ከም ዝረክብ ዋላ ንጹር ኣይኹን፣ ክነግሮም ከም ዘለዎ ስለ ዝፈለጠ እዩ ግን ኣብ ቅድሚኦም ተገቲሩ ዝነበረ። እንታይ ኣጋጢሙ ድዩ ፍናን ወደይ? እወ፣ ትማሊ ንዕልል ነይርና። ክልቴና ንላለ ተባሂልና። ንላለ ማለተይሲ ብዛዕባ ፋሚሊ፣ ብዛዕባ ስድራ ቤት ገለ። ንሳ ንእሽተይ እያ። ነቲ ሕቶ ክትሓተኒ ከላ ብጣዕሚ እየ ተበሳጭየ። ከባድ ሕቶ እያ። ባዕላ ኣይኮነትን ሓቲታትኒ ኸኣ። ኣዲኣ ወላዲታ ልኢኻትለይ። ወላዲታ ሕተትዮ ዝበለታ። ገርህ ስለ ዝኾነት ነጊራትኒ እያ። ብዛዕባ ስድራ ቤተይ እቲ ሕቶ። ፍናን ብዛዕባ ስድራ ቤተይ ክብልን ኣብ ክሳዱ ገለ ነገር መጺኡ ዕግት ኣቢሉ ንድምጹ ክኾልፎን ሓደ ኾነ። የዕንቱ ንፈለማ ግዜ ንብዓት ቁጽር ቁጽር ኣበላ። ናብ ፊቱ ጠመተ። ኣድሓኖም ድማ ደኒኑ ርእሱ ክሓክኽ ረኣዮ። ቢቢ ነታ ኣብ የማነይቲ ኢዱ ሒዝዋ ዝነበረ ንእሽተይ ታኒካ ናይ ቢራ ገና ትሕዝቶኣ ከይተወድአ ናብ መሬት ደርበያ። ኣብ ሰለስቲኦም ጽሞና ነገሰ። ዘይተጸበይዎ ሕቶ እዩ ዝመጾም። ፈጺሙ ኣሻቒልዎም ዘይፈልጥ ሕቶ። እሞ ፍናን፣ ዘረብኡ ዕሕሕታ ሓዊሱ። እሞ ፍናን፣ እቲ ሕቶ ክሕተት ዘለዎ ሕቶ እንድዩ። ምናልባት እቶም ፋሚሊ ከምኡታት ይግደሱ ከም ዝኾኑ ግን ዓቢ ምልክት እዩ። ኣድሓኖም እዩ ተዛሪቡ። ኣድሓኖም ተጋዳላይ ስለ ዝኾነ ከምኡታት ሕቶ ዝድግፍን ዝቕበልን ሰብ ኣይኮነን። ንሱ ሰብ ብሰብኣውነቱን ብዘለዎ ኣተሓሳስባን እዩ ዝፍቀር ዝብል እምነት እዩ ዘለዎ። ኣብቲ ዝነብሩሉ ኮሚኒቲ ተሓዊሶም ግን ሰብኣውነት ዶ ወይ ድማ ኣተሓሳስባ ዝብል መልሲ የብሉን። ናይ ግድን ወለድኻን መን ኢኻ ካበይ መጺኻን ክምለስ ዘለዎ ዓቢ ሕቶ ናይ መብስዎ ምዃኑ ኣነጺሮም ይፈልጡ እዮም። እታ ሰበይቲ ኣዲኣ ነታ ቆልዓ ከምኡ መሕተቲኣ ምኽንያት ድማ እቲ ፋሚሊ ማዕረ ክንደይ ኣብ ከምኡ ይግደስ ምዃኑ ዘርኢ ነበረ። ቢቢ ተስፋ ቆሪጹ ርእሱ ዘድነነ መሰለ። ፍናን ደኒኑ ጸኒሑ ትኽ ኢሉ ንኽልቲኦም ጠመተ። ቀንዲ ግን ናብቲ ዝዛረብ ዝነበረን ተስፋ ዘለዎ ዝመሰሎን ኣድሓኖም ደኣ ብተስፋ ማዕደወ። እሞ ፍናን ወደይ፣ ነዛ ሰበይቲ ኩላትና ኮይንና ዘይንነግራ። ማለትሲ እቲ ሓቂ ካብ ሓቁ ዝሓልፍ ኣይመስለንን። ሓቂ ነጊርና ክልቴኹም ክትቀራረብሉ ዘለኩም መንገዲ ንገብር። ብቻ ደኣ ንስኻ ነታ ቆልዓ ፍተዋ እምበር እዚስ ቀሊል ኮይኑ ይስምዓኒ። ጠባይ ተጋዳላይ መጸ። ንኹሉ ነገር ብትኽ ብትኽ ምባል እዩ ዝፈቱ ኣድሓኖም። ፍናን ግን እቲ ልክዕ መንገዲ ንሱ ኮይኑ ኣይተሰምዖን። ካልእ ምኽርን ሓሳብን እንተለዎም ደኣ ደለየ። ቢቢ ደኒኑ ጸኒሑ የዕንቱ ናብ ፍናን ተኸለን ክዛረብ ድማ ተዳለወ። እንታይ ድዩ መሲልካ ፍናን? እዚ ሕቶ እዚ ከም ወለዲ ከምጽኦ ናይ ግድን እዩ። ንሕና መልሲ ክህልወና ኸኣ ኣቋሪጽዋ እዛ ዘረባ። ፍናን ብተስፋ ክጽበያ ጸኒሑ ምስ ተቋረጸት ግን ምስኣ ደነነ። ቢቢ ገለ ሓሳብ ዘለዎ ግን መሰለ። በቃ ንስኻ ስድራ ቤትካ ከም ዘየለዉ፣ ካብ ብንእሽትኻ ከም ዘይትፈልጦም ንሕና ከም ዘዕበናካ ኢና ክንዛረብ። እዚኣ እታ እንኮ ኣማራጺት ዘላትና። ካልእ ኣማራጺ እውን ክህሉ ክእል እንድዩ፣ ግን ከመይ ከም ንሕዞ ርግጸኛ ኣይኮንኩን። ቢቢ ሓሳቡ ኣፍሲሱ ደነነ። ፍናን ነታ ናይ ቢቢ ዘረባ ፈጺሙ ኣይተቐበላን። ናይ ግድን ስድራኻ ኣምጽእ ትብል ሕቶ ክትመጾ ምዃና ኣብ ርእሱ ግዲ ወሲድዋ ኮይኑ፣ ስድራ ቤቱ ክደሊ ሓዲኦም ሓሳብ ከቕርቡ ደኣ ተጸበየ። ክንደይ ዓመት ብዛዕባ ስድርኡ ተገዲሱ ዘይፈልጥ፣ ኣብዛ ሰዓት እዚኣ ግን ስድራይ ክብል ኮነ። ብርግጽ ስድራ ቤቱ ብዙሕ ግዜ ክሓትት ነይርዎ እዩ። ብዘይካታ ገና ብንእሽትኡ እንከለውን ገዲፋቶ ዝመተት ዊንታ ዝፈልጦ ኣቦ ይኹን ካልእ የብሉን። እንተለዉ እውን ኣበይ ከም ዘለዉ ዝፈልጦም የብሉን። ኣብዚ ሰዓት እዚ ድማ እቶም እንዳዲኡ ድዮም እንዳቦኡ ዘገድስሉ ሰዓት ኣኺሉ ኣሎ። ንሳቶም መጺኦም እዮም መብስዎ ክሓትሉ። ዋላ እኮ መን ወሊድዎን ኣበይ ተወሊዱን ንጹር መልሲ እንተሃለዎ፣ ስድራ ቤታት ግን ክእከቡ ነይርዎም እዩ ብሰዓት እዚ። እሞ እንታይ ይሓይሽ ትብል ንስኻ ኸ ፍናን? ስቕ ደኣ እሞ ከመይ እሞ ክኸውን እዩ? ኣድሓኖም ድማ ናይ ፍናን መልሲ ክረክብ ጠመተ። ኣነ ደኣ ዊንታ ቅድሚ ምማታ ብዛዕባ ስድራይ ብዙሕ ግዜ ተዕለኒ ነይራ እያ። ብዛዕባ ኣቦይ፣ ብዛዕባ ኣቦኡ፣ ኣቦ ሓጎታተይ ማለት እዩ። ኣበይ ዓዲ ምዃና ገለ እውን ኩሉ ፈልጥ እየ። ስለዚ ክደልዮም ኣለኒ። ስድራ ቤተይ ክረክብ ካልእ መንገዲ ክጅምር ኣለኒ። ብርግጽ ንስኹም ንዓይ ስድራ ኢኹም። ማዕረ ክንድዚ ሕቶ ዝመጸኒ ኢለ እውን ኣብ ህይወተይ ኣይሓሰብኩን። ኣነ ነዛ ቆልዓ ፈትያ ኣለኹ። ምስኣ ክውድእ እየ። ሕጂ ቆሪረ ኣለኹ። ብሓቂ ይጽምወኒ ኣሎ። ክምርዖ ደልየ ኣለኹ። ስለዚ ንስኹም ከኣ ብመንገድኹም ክትሕግዙኒ፣ ስድራ ቤተይ ክደሊ ዝከኣለኩም ክትገብሩ እየ ደልየ። በቲ ዘለና ኣድራሻን ሓበሬታን ኣነ ወዶም ከም ዝኾንኩ ካብ ሕጂ ክቐርቦም ኣለኒ። መብስዎ ድማ ብኦም ኣቢለ እየ ክሓትት። ካብ ጅብኡ ዘቐመጣ ወረቐት ኣውጽኣ። እታ ወረቐት እቲኣ ፍናን ጽሒፋ፣ ዊንታ ኣዲኡ ጽሒፋ ዝገደፈትሉ እያ ነይራ። በቲ ኣድራሻ ገይሩ ድማኒ እንዳ ኣቦኡ እንዳ ኣባሓጎኡ ኩላቶም ክረክብ ምዃኑ ተስፋ ነበሮ። ይቕበልዎ ዶ ይቅበልዎን ድማ ካልእ ሻቕሎት ኮኖ። ቢብን ኣድሓኖምን ነተን ሕቶታት ብንጹር መልሲ ብዘይምርካቦም እንዳተሰምዖም፣ ካብቲ ኣብ ቅድሚኦም ዝነበረ ሳንጣ ሓሓንቲ ታኒካ ቢራ ደጊሞም ከፈቱ። ኣብ ሓሳቡ ከም ዝተሰማምዑ ድማ ነገርዎ። ዝከኣሎም ክገብሩ ምዃኖም እውን ቃል ኣተውሉ። ፍናን ደኺሙ ከም ዝነበረ ነጊሩ ንገዝኡ ተበገሰ። ክልቲኦም ድማ ኣብቲ ቦታ ተረፉ። እንዳሰሓቑ ከዕልልዎ ዝነበሩ ሙሉእ ብሙሉእ ተቀይሩ ድማኒ ብድንጋጸ ንፍናን ጠመትዎ። ዝከኣሎም ክሕግዝዎ ከም ዝኾኑ ድማኒ ክልቲኦም ችርስ ተባሂሎም ዕላሎም ቀጸሉ። ንከተማ ኣስመራ ክትዘውር ምውዓል ዘሰልቸዎ ማዕረግ ኣብ መኪና ተሰቒሉ ናብ ሓደ ገጠር ዓዲ ተበገሰ። ናብ ገጠር ክኸደሉ ዝደለየ ምኽንያት ድማ ብዙሕ ነይርዎ እዩ። ካብ ዝውለድ ገጠር ከይዱ ኣይፈልጥን እዩ። ኣብ ገጠር በጺሑ ብዛዕባ ኣብኡ ዘለዉ ኣነባብራ ክርኢ፣ ምስቶም ኣብኡ ዘለዉ ህዝቢ ክላለ፣ ምስ ዓበይቲ ከዕልል እዩ ዝነበረ ቀንዲ ዕላምኡ። ኣብ ሓንቲ ዓዲ ድማ ወሪዱ ብእግሩ ተጓዒዙ ነቲ በረኻ ናይቲ ዓዲ ክላለ ፈተነ። ብዙሓት ሓረስቶት ክሓርሱ ረኣየ። ብዙሓት ደቂ ኣንስትዮ ድማ ክጽህያ ረኣየ። እቲ በረኻ ብዝተፈላለየ ንጥፈታት እዩ ተጎብዩ ዝነበረ። ገለ ህጻናት ዕያውቲ ክሕልዉ፣ ገለ ድማኒ ዓበይቲ ኣውዕር ሒዞም ክወፍሩ፣ ገለ ሰብኡት ድማ ግራውቶም ክሓርሱ፣ ዓበይቲ ኣዴታት ክጉልጉላ፣ ገሊአን ድማ ክጽህያ። እቲ ዓዲ ብንጥፈታት እዩ ተወሪሱ ዝነበረ። ማዕሪግ ኣብ ልዕል ዝበለ ቦታ ኮይኑ ንኹሉ ከማዕዱ ድሕሪ ምጽናሕ፣ ኣብ ማዕድኡ ግን ሓንቲ ጓል በይና ክትጽህ ረኣያ። ናብኣ ገጹ ድማ ሰጎመ። እቲ ግራት ጭቃ ስለ ዝነበሮ ጫምኡ ኣውጺእዎ እዩ። ሰጒሙ ናብ ጥቓኣ በጽሐ። "ሰላማት፣ ከመይ ውዒልኪ?" ዓው ኢሉ ድምጹ ኣበሪኹ ሓተታ። እታ ጎርዞ ትጸይ ዝነበረት ድማኒ ክሳዳ ጥራይ በይና ጥውይ ኣቢላ ናብኡ ጠመተት። "እግዚኣብሔር ይመስገን፣ ከመይ ውዒልካ?" መልሲ ሃበቶ። ደጊሙ ናብ ጥቓኣ ቀረበ። "ማዕርግ እየ ዝበሃል። ካብ ከተማ እየ መጽየ። ስኢለ ክርኢ ኢለ መጽየ።" ስኢለ ክርኢ ኢለ መጽየ ድማ ንጹር ገበረላ። መን እዩ እንታይ እዩ መታን ከይትሓቶ ድማ ኣቐዲሙ ሽሙ ነገራ። እታ ኮፍ ኢላ ዝነበረት ጎርዞ ምጽሃያ እንዳቐጸለት፣ "ጽቡቕ ጌርካ" መልሲ ሂባቶ ስራሓ ቀጸለት። ከይዱ ኣብ ጥቓኣ ኮፍ በለ። "እሞ ከዕልለኪ ኣይትጸልእዮን ግዲ ትኾኒ?" "ኣይጸልኦን እየ። ጽህየ እኮ ኣይክእልን እየ። ኮፍ ኢለ ግን ከዕልለኪ ይኽእል እየ።" ፍሽኽ ኢሉ ተዛረባ። ኣይጠመተቶን። ንሳ ንበይና እውን ፍሽኽ በለት። ንፍሽኽታኣ ግን ኣየማዕደዎን። ሓንቲ ግዜ ግን ገጻ ርእይዋ እዩ። ናብኡ ገጻ ጥምት ክተብል እንከላ ዝነበራ ፍሩያት ኣዒንታ ርእዩ ገለ ደጒሕዎ እዩ። ጽብቕቲ ጎርዞ ምዃና እውን ፈሊጡ እዩ። ነቲ ተኸዲናቶ ዝነበረት መንዲል መሊሳ ናብ ገጻ ጽቡቕ ጌራ ኣቕረበቶ። "ንስኺ ኸ ደኣ ሽምኪ ትነግርኒ እንዲኺ?" ሽማ ክፈልጥ ተሃንጠየ። "ሶፍያ እየ ዝበሃል።" ሕጂ እውን ከይጠመተቶ ስርሓ እንዳቐጸለት እያ መሊሳትሉ። "ሶፍያ። ሶፍያ ጽብቕቲ ሽም እያ። ከይትግረሚ፣ ሶፍያ ትብል ዝፈትዋ መጽሓፍ ነይራ። ተምሃራይ ሃይስኩል እየ ነይረ። እታ መጽሓፍ ክዝክራ እንከለኹ ብዙሕ ግዜ ዝግረም። ሶፍያ ናይ ፍልስፍና መጽሓፍ እያ። ተኪኤ ተስፋይ እዩ ዝበሃል ጸሓፋይ ጽሒፍዋ። ኣብታ መጽሓፍ ብዙሕ ፍልስፍና ናይ ህይወት ኣሎ። እቲ ፍልስፍና ብዙሕ ኣይርድአንን እዩ ነይሩ። ሎሚ ሎሚ ግን ኣብ ህይወት እረኽቦ ኣለኹ። ሽምኪ ኸኣ ኣብታ መጽሓፍ ብተደጋጋሚ እያ ትስመ።" ክስሕቕ እንዳፈተነ ተዛረበ። እንታይ ይብል ነይሩ ፈጺሙ ኣይተረድኣን። ተማሃሪት እያ። ብዙሕ ኣንባቢት መጽሓፍ ግን ኣይኮነትን። ብዛዕባ ሶፍያ ትብል መጽሓፍ ድማ ንዓኣ ዝኾነ ሓሳብ የብላን። እቲ ፍልስፍና ዝብሎ ዝነበረ ውሑድ ሓሳባት ግን ኣብ ቤት ትምህርታ ትሰምዖን ኣብ ዝተፈላለየ ኣጋጣሚታት እውን ኣብ እዝና ዝበጽሐን ቃል ነበረ። "ኣነ ብዙሕ ኣንባቢት ናይ መጽሓፍ ኣይኮንኩን። ዘንብብ ሰብ ወይ ድማ ዝንበብ ነገር ግን እፈቱ እየ። የቐንየለይ ከኣ ስለ ሽመይ ኣብኡ ከም ዘላ ዝነገርካኒ።" ሕጂ እውን ኣይጠመተቶን። ማዕርግ መሪርዎ። ነቶም ኣቐዲሙ ዘማዕደዎም ኣዒንታ ክርኢ ብህንጡይነት ዝተፈላለየ ኣርእስቲ ከልዕል ፈተነ። ብዘይ ምጥማታ ግዲ ተሰሚዕዎ ግን፣ "እሞ እንታይ ደኣ ከይጠመትክኒ ዲኺ ትዛረቢ ደኣ? ብጌጋ ተረዲእክኒ ከይትኾኒ፣ ኣነ ሕማቕ ሰብ ኣይኮንኩን።" "ኖ፣ ኖ፣ ኣባይካ ሕማቕ ኢኻ እውን እኮ ኣይወጸንን። ክሰርሕ ስለ ዝጸናሕኩ እየ።" ነቲ ክትሰርሖ ዝጸንሐት ኣቋርጽ ኣቢላ ኣሳፊሓ ኣብቲ መሬት ኮፍ ኢላ ናብኡ ገጻ ሓንቲ ግዜ ጠመተት። ገጻ ፍሉይ ግርማ ነይርዋ። ዝተኸደነቶ መንዲል ምሉእ ብምሉእ ክትኣልየሉ ከም ዘለዋ ብውሽጡ ጸለየ። ንሳ ግን ጽቡቕ ጌራ ከዲናቶ ዝነበረት ገጻ ቁሩብ ክፍት ኣቢላቶ እያ። ሕብራ ቀይሕ እዩ። ጨጉሪ ርእሳ ኣይረአን እዩ። ኣፍንጫኣ ትርር ዝበለት እያ። ገጻ ድማኒ ከቢብ ዘይኮነስ ደሓን ዝኾነ ቅርጺ ዘለዎ እዩ። እቲ ቅርጺ ገጻ ዝተፈላለያ ኣዋልድ ዝምነይኦን ዝደልይኦን እዩ። ናብራ ጸቒጥዋ ዋላ ገለ ነገር የስተውዕለላ እምበር ብልክዕ ጽብቕቲ ጓል ከም ዝኾነት ዝፈልጥ እዩ። "ክንደይ ደኣ ትመሃሪ ኣለኺ?" ክትዛረብ ስለ ዝደለያ ሕጂ እውን ሕቶ ኣስዓበላ። "ሕጂ 10ይ ክፍሊ በጺሐ ኣለኹ።" "ተማሃሪት 10ይ ክፍሊ ኢኺ?" "እወ፣ 10ይ ክፍሊ እየ ዝመሃር።" "ባእ፣ ብጣዕሚ ጽቡቕ እምበር። ኣነ ካብ ሽወደን እየ መጺአ። ስግረ ዶብ ናብ ሽወደን ከይደ፣ ዓዲ ስለ ዘይፈተኽዎ ግን ናብ ሃገረይ ተመሊሰ።" "ካብ ሽወደንስ ናብዚ ተመሊስካ? ገሪሙኪ ምሽ? ማለትሲ፣ ኩሉ ሰብ ናብኡ ክኸይድ እዩ ዝደሊ እምበር ካብኡ ክመጽእ ዝደሊ ዘሎ ሰብሲ ይመስለኒ ኣይነበረን። ኣነ ኣለኹ። ብዙሕ ሰብ ከኣ ኣሎ። ዓዱ ዝናፈቐ፣ መተዓብይቱ ዝደለየ። ነዚ ንስኺ ዘለኽዮ ህይወት ብዙሕ ሰብ እዩ ዝናፍቖ። ከምኡ እዩ ንሕና ደቂ ሰባት ባሕሪ መምስ ሰገርና፣ ነቲ ገዲፍናዮ ዝኸድና እዩ ዝርድአና።" "እዋይ፣ ኣነስ በኹሪ እዝኒ እየ ዝሰምዕ ዘለኹ። ከምዚ ሰሚዐ ኣይፈልጥን እየ። ግና ድማ እንኳዕ ደሓን ናብ ዓድኻ መጻኻ።" "የቐንየለይ ሶፊ። ኣብዚ ዓድኹም ክነብር ከመይ ይመስለኪ?" ሕቶ ኣቕረበ ማዕረግ። ኣብቲ ዓዲ ናይ ምንባር ዝኾነ ሓሳብ የብሉን። ንሳ እንታይ ከም ትብሎ ክሰምዕ ግን ነታ ሕቶ ኣቕረበላ። "እዋእ፣ ዝኾነ መገበር ተሂቦምኻ ደኣ ክትነብር ትኽእል ኢኻ። ኣብ ዓዲ ብዘይ ግራት ክትነብር ግን ከቢድ እዩ። ወይ ከኣ ንፍርቂ ገለ ኢኻ ክትሓርስ ማለት እዩ።" ናይ ልቡ ዝመሰላ ሶፍያ ከመይ ክነብር ዘለዎ ዘጨነቓ ክትመስል ድንን ድንን እንዳበለት መለሰትሉ። "ደሓን ንስኺ ኸ ናብ ከተማ ክትከዲ ትደልዪ ዶ?" "እዋእ፣ እንተተረኺቡ ደኣ ኣበይ ክጽላእ?" ፍሽኽ ኢላ ድንን በለት። "ኤሮጳ ኸ ክትከዲ ትደልዪ ዶ?" "ኤሮጳ ደኣ እወ፣ እቲኦም ስድራይ ክኸይድ ኢለዮም ኣይቅበሉንን እምበር ኣነስ እደሊ እየ። ከምዚ ትብሎ ዘለኻ ጥዑም እንተዘይኮይኑ፣ ካብኡ ገዲፍካዮ ትመጽእ እንድሕር ኣለኻ ደኣ እሞ እንታይ እሞ ክገብር ክኸይድ እየ?" "እሞ ንስኺ ትደልይስ ኣብዚኣ ተመርዒኺ ሰላም ጌርኪ ክትነብሪ ኢኺ ትምነዪ ማለት እዩ?" "ኣይ፣ ከምኡ እኳ ኣይበልኩን።" ኣሳፊሓ ኮፍ ኢላ ነታ ሕቶ ብግቡእ ክትምልስ ዘይደለየት ክተምስል ብድድ ኢላ ተሲኣ ስራሓ ቀጸለት። ማዕርግ ድማ ከቢድ ሕቶ ከም ዝሓተታ ግዲ ተረዲእዎ፣ "ደሓን በሊ። ኣነስ ጽቡቕ ጌርና ክንላለ ምደለኹ። ኣብ ስራሕ ስለ ዘለኺ ግን ጠጠው ኣቢለኪ ክኸውን እየ። ዝኾነ ንዓኺ ክረኽበሉ ዝኽእል መንገዲ እንድሕር ኣሎ ግን ተትነግርኒ ደስ ምበለኒ። ቴሌፎን ገለ ማለት እየ።" "እወ፣ ክትድውለለይ ትኽእል ኢኻ። ቴሌፎን ኣላትኒ።" ኢዳ ኣብ ክዳና ድርዝድርዝ ኣቢላ ነታ ኣቐሚጣታ ዝነበረት ሞባይላ ኣልዒላ ቴሌፎን ከም ዘለዋ ነገረቶ። ንሱ ድማ ቁጽሪ ቴሌፎና መዝገበ። ቻው ኢልዋ ድማ ንድሕሪት ተመልሰ። ነቲ ፍጻሜታት ኩሉ በብሓደ ተዓዘቦ። ክረምቲ ምድሪ፣ ገለ ዓይነት ስራሕ ኣብ ዘለዎ ግዜ ገርፈፍ እንዳበለ ዝኸይድ ወዲ ከተማ ዝርእዩ ዝነበሩ ዝተፈላለዩ ነበርቲ እቲ ዓዲ ድማ ኣቓልቦ ይከልእዎን። እግሩ ኣቐልጥፍ ኣቐልጥፍ እንዳበለ ናብቲ ዝመጸሉ ጽርግያ ተበገሰ። ብዙሕ ሓሳባት ድማ ንርእሱ ወረረ። ሓንቲ ደርፊ ድማ ኣብ እዝኑ መጸቶ። ጋል ህድሞየ፣ ጋል ህድሞየ፣ ኣቲ ትኪ ትጨንዊ ጋል ህድሞየ፣ ይደልየኪ እየ፣ ይናፍቐኪ እየ፣ ክነብር ኢለ ክመጸኪ እየ። ባዕሉ ግጥምን ዜማን ዝገበረላ ክመስል መመሊሱ ኣብ ኣፉ ደጋግማ። ኣብ ሓንቲ ፊልም እዩ ሰሚዕዋ ነይሩ። ነዛ ቃል እዚኣ ክደጋግም እንከሎ ድማ ብዛዕባ ዘይፈልጦ ህይወት ዝምነ ዘሎ መሰለቶ። ነታ ጋል ዓዲ ጽቡቕ ገይሩ ርእይዋ እዩ። ምናልባት ናይ ኮኾብ ክሰልጦ እንተዘይክኢሉ ኣብቲ ጭው ዝበለ ዓዲ መጺኡ ብሰላም ክነብር ይኽእል ዶ ኣይክእልን ድማ ጽሉል ሓሳብ መጾ። ግን ንሱ ሮማይ ንኮኾብ ኣፍቂርዋ እዩ። ምስ ኮኾብ ክነብር እዩ ወሲኑ። ናብቲ ዓዲ ሒዝዋ መጺኡ ምስቲ ናይ ገጠር ኣነባብራ ተሰማሚዑ ክነብር ድማ እባ ካልእ ትምኒት ተመነየ። ሰላሞም ኣቕኒእዎ። ኣብቲ ዝጽዕርሉ ዝነበሩ ግራቶም ክሪኦም እንከሎ ንህይወት በቲ ልክዕ መንገዲ ይቃለስዋ ኣለዎም ዝብል ኣተሓሳስብኡ ነእምርኡ ወረሶ። ማዕረግ ኣብ ጽርግያ በጽሐ። ዝሓልፋ ዝነበራ መካይን ድማ ኣእዳዉ ሓፍ እንዳበለ ደው ክብላሉ ሓተተ። ድሕሪ ክንደይ ሓንቲ ጻዕዳ ቶዮታ መጸት። ኢዱ ሓፍ ምስ ኣበለ ድማ ደው ኣበልሉ። 100 ቅርሺ ክኸፍል ምዃኑ ነገርዎ። ብዘይ ዘረባ ተሰቐለ። ዝተባህሎ ከፊሉ ድማ ናብ ገዝኡ ተመልሰ። ፍናን ናብ ገዝኡ ምስ ከደ፣ ኣብ ገዝኡ ድማ ሄርሞን ጸንሐቶ። ምሸት ብሓንሳብ ኢና ነምሲ ምስ በላ፣ ኣስቤዛ ጌራ፣ ናይ ገዝኡ መፍትሕ ስለ ዘለዋ መግቢ ሰራሪሓ ኮፍ ኢላ ክትጽበዮ እያ ጸኒሓ። ከም ዝመጸ ምስ ረኣየቶ ድማ ማዕጾ ከፊታ ዘሊላ ሕቑፍ ኣበለቶ። ክልቲኦም ብዓሚቕ ተሓቋቖፉ። ገጽ ንገጽ እውን ተጠማመቱ። ኣዝዮም ዝፋቐሩ ኣሕዋት እዮም። ኮፍ ኢሎም መግቢ ክምገቡ ጀመሩ። ክምገቡ እንከለዉ ድማ ክልቲኦም ዕላል ከፊቶም ነበሩ። ሄርሞን ንፍናን ክትሪኦ እንከላ ሲላ ሕጉስ ሕጉስ ትብል። ምስኡ ክትከውን ከላ ውሽጣ ብነጻነት እዩ ዝምላእ። ንሱ ከዕልላ ክሓቑፋ እንከሎ በቃ ውሕስቲ ምዃና እያ ትፈልጥ። ምስ ፍናን ኩሉ ዝኸፍአ ሽግር እውን ክትሓልፍ ከም ትኽእል ትኣምን እያ። ኣብዛ ሰዓት እዚኣ እውን ከምኡ ስምዒት እዩ ዝስምዓ ዘሎ። ክልቲኦም ክጠማመቱ እንከለዉ ውሽጦም ሰላም ከም ዘለዎ ዝምስክር ፍሽኽትኦም እዩ ዘቐድሞም። ስምዓኒ እንደስኻ። ሕርቕ ኢላ ዓይነት ክትሓቶ ደለየት። እንታይ ኾንኪ? ኣነስ ዓርኪ ከም ዝሓዝካስ ድሒረ ክሰምዕ እሞ ኸኣ ምስ ሰበይ? ድሕሪ ሰበይ ከማነይ። ኣንቲ ስልኪ እንዶ ዘይከውን ኣይትዛረቢ። ዝሓለፈ ክልተ ወርሒ ገና የርግጻ የእምና ነይረ። ጭቡጥ ዘይኮነ ነገር እሞ ከመይ ገይረ ክነግረኪ? ስቕ በል። ቅድመይ እምበር ንትዕድልቲ ነጊርካዮ። ያኢ ክልቴኹም ኣዕሩኽ ኮንኩምሲ ንዓይ ክትፈልዩኒ። ዝኾረየት መሰለት። ግጅፍ መግቢ ሒዙ ድማ ኢዱ ክትኩልስ ሰደደላ። ተዘይ ኣኾሊስዋ ኩሉ ግዜ እያ ትኹሪ። ክንዲ ገለ ገይሩ እንተ ደኣ ኮሊስዋ ድማ ሕጉስ እያ ትብል። እሞ ሕጂ ሓራይ ከመይ ኢኻ ክትከውን ማለት እዩ? እዛ ዶና መጀመርታ ክተላለየና እንዲኻ? ኣነ ከይፈቐድኩ መርዓ ዝበሃል የለን። ክትምርዖ እንተኾንካ ኣነ ከሕልፍ ኣለኒ። ከምዚ ልዕለይ ገለ ክትፍቶ ድማ ከይትሓስብ፣ ክሳዳ ከይቀንጥባ። ሓውሲ ቅንኢ ዝመስል ስምዒት ተነባ ሄርሞን። ንሱ እውን ፍሽኽ ኢሉ ጠመታ። ንስኺ ከይሕለፍክያ ደኣ ከመይ ገይረ ክምርዓዋ? ንዕልቲ ሕማም ክረምቲ እኮ ንስኺ ኢኺ ክትኮኒ። ሓሊፉ ጸንሓ። ፍቓድ ስለ ዝተዋህባ ድማ ዝተሓጎሰት መሰለት። እቲ ዓብዪ ኣርእስቲ ግን ከልዕለላ ደለየ። በቲ ኣርእስቲ እቲ ንሳ እውን ክትሻቐልን ክትሓስብን ከም እትኽእል ስለ ዝፈለጠ እዩ ክሳብ ሽዑ ዘይነገራ ዝነበረ። ሕጂ ግን ዝነግረላ ግዜ ኣኺሉ ኣሎ። ሄሬ፣ ሓድሽ ነገር ግን ኣሎ። ናይ ምንታይ ሓድሽ ነገር? ኤልዳና መን እየ ካበይ መጺአ ዝብል ሕቶ ሓቲታትኒ። እዚኣ ቆልዓ እንታይ ኣፍሊጥዋ? ሓንሳብ ባ ጽንሒ። ከምኡ ሕቶ ክትሓትት እንከላ ናታ ሕቶ ኣይነበረን። ማማስ ከምዚ ሕተትዮ ኢላትኒ እያ ኢላትኒ። እውይ! እቲኣ ሰበይቲ ካብዞም ኣብ ቲክቶክ ዘለዉ ብዛዕባ ዓሌት ኣውራጃ ዝዛረቡ ክትከውን ኣለዋ። ኣንታ ሓንሳብ ኣወድእ ንኽንደይ ክትውዒ ኢኺ? እሞ ሎሚ ደኣ እሞ ብዛዕባ መን ኢኻ እንታይ ዘገድስ ኣለዋ? ሱስ ደሓን የገድስ እዩ። ተሓተቱ ጸገም ዘለዎ ኣይኮነን እንድዩ። እንታይ ክምልስ ከም ዘለኒ ግን፣ ዋ፣ እንታይ ክትምልስ ደሊኻ ደኣ? ዊንታ ትበሃል ኣደይ ነይራትኒ፣ ንሳ ድማ መይታ ትብሎም። ብዛዕባ ስድራኻ ገለ ድማ እንታይ ጸገም ኣለካ ዲስኻ? ኣበይ ከም ዘለዉ ኢኻ ዘይትፈልጥ እምበር ስድራ ኣለዉኻ እንዶ? ንገሌና ኸኣ በለልና እምበር። ድንን በለት። ንሱ እውን እቲ ዝተዛረበቶ ዘረባ ተረድኦ። ነቶም እንዳ ኣባሓጎኡ ንምርካብ ቀሊል ጉዕዞ እኳ እንተዘይኮነ፣ ኣበይ ከም ዘለዉን መን እዮም ስለ ዝፈልጥ ግን ክረኽቦም ከም ዘይጽገም እውን ይፈልጥ እዩ። ነቢብን ነድሓኖምን እውን ረኺበዮም ነይረ እንዴ። ንሳቶም እውን ብዙሕ ዘሻቕል ከም ዘይኮነ እዮም ተዛሪቦምኒ። ኣነ ግን ቁሩብ ተሻቒለ ቀኒ። ፈጺመ ደሃዮም ገይረ ዘይፈልጥ ኣዝማደይ ክቕበሉኒ ድዮም ኣይክቕበሉንን ስለ ዘሰክፈኒ። በፍንጫኦም ይቕበሉኻ። እንታይ ኮይኖም ዘይቅበሉኻ? እሳ ኸዓ እንድሕር ደኣ ናይ ኮሚታት ገለ ተካብር ተኾይና ትኽልያ። ንስኻ እኮ ፍናን እኮ ኢኻ። ዕጽፍ ዝርጋሕ ዝብላ ኣዋልድ ከምጻልካ እየ ባዕለይ። ከመይ ዝበልካ ደኣ እሞ ንሕና ከማን ኣሕሊፍና ንህበካ ኣለና ተሓጎስና ከይመስለካ። ክርትም ኢሉ ሰሓቓ። ንሳ ነቲ ከቢድ ናቱ ቃንዛ ናብ ዋዛ ዝቐየረቶ እውን መሰሎ። ኣቕሊላ ምስ ረኣየቶ ግን ንሱ እውን ኣቕሊሉ ክርእዮ ደለየ። ንሳ ጥራይ እውን ተዋጽኦ ነይራ። ሄርሞን ኩሉ ዓይነት ሽግር ኣብ ህይወት ስለ ዝሓለፈት ዝመጸ ይምጻእ ከውድቓን ከድንናን ዘይክእል ጓል ኮይና ነይራ። ፍናን እውን ከምኣ እዩ። ኣብዛ ጉዳይ ንምንታይ ክሳብ ክንድኡ ተሸርሺሩ ዘይተረድኣ እምበር ሓያል ምዃኑን ክሰግሮ ከም ዝኽእልን ስለ ትፈልጥ እያ። ኢዱ ሕዝ ኣቢላ ድማ፣ "ስማዕ፣ እስኻ ፍናን ኢኻ፣ ወርቂ ኢኻ ድማ። ማንም ጓል ብሳክት ክትረኽበካ ከይመስለካ። ስድራኻ ድማ ኣለውኻ። እንተተቐበለትካ ጽቡቕ፣ ኣይንቕበሎን ኢና እንተበሉ ከማነይ ጓሎም ሒዞማ ይደቅሱ። ንስኻ ደኣ እሞ ስማዕ እስኪ፣ ፍናን እኮ ኢኻ።" መሊሳ ፕራውድ ክትገብሮ ፈተነት። ምስ ኤልዳና ግን ድሮ ፍቕሪ ሒዝዎ ነይሩ እዩ ፍናን። ናብኡ ሕልፍ ኢላ ክትርድኦ ዘይምኽኣላ ግዲ ኣሕሪቕዎ ድማ፣ "ንስኺ ኣወዳት ስለ ዝሰኣንኪ ዲኺ መዓርግ እንዳበልኩ ክንደይ ዓመት ደጽመምክና? ኣይተልዕለለይ እስኪ ሕጂ ብዛዕባ ዝሓለፈ ህይወተይ። ዋ፣ ዝሓለፈ ህይወትኪ ደኣ ከልዕሎ እምበር እንታይ ደኣኽስ? እሞ ኣነ ክተልዕለለይ ኣይደልን እየ። እሞ ንመን ዳልኪ እሞ ክትወራዘዩሉ ደኣ? ኣነ እኮሲ ይፈልጠኪ እየ። ንፍቕሪ ዘይኮንክን ትነብሪ እብለኪ ኣለኹ። እሞ እንታይ ክትብል ደሊኻ ሕጂ? ኣፍቂረያ እየ ዲኻ ትብል ዘለኻ? እወ ኣፍቂረያ። ኣይ፣ ንስኻን ኣፍቂርካን። ቀደምስ ንሃና ኣፍቂረያ እንዲኻ ትብለና ነይርካ፣ ብዘይ ንቡር ሰጎካያ። ኣብ ኢንስታግራማ ርእያ እኮ ኬፍ ኣለዋ እንዲ፣ ሓቂ ዘረባ። ማርያ ሽኮር። ፈቲኽያ? ብጣዕሚ እያ ጽብቕቲ። መልክዕ ደኣ ኣለዋ። ልቦና ዘለዋ ደኣ ግበረልና እምበሪ፣ ኣብኡ መጺኻ ፋሕፋሕ ከይተብለና። ኣነ እኮ ንዓኻ እንድሕር ኣሕዲጋትኒ፣ ትንፋሰይ እንደ ከሕልፋ ነጊረካ ኣለኹ። ስኢልካ ከምዞም ምስ ኣንስቶም ኣብኡ ኮሸምሸም ዝብሉ ከይትኸውን። ሰብኣይ ኩን። ትርር ክትብል ኣለካ። ንባዕላ ዘይትገብሮ ንፍናን ክገብሮ ነገረቶ። ዝኮለሶ እንዳሓየኸ ድማ ንሱ ክስሕቕ ፈተነ። ቀኒእኺ ኣለኺ። ኣንታ እንታይ ኮይነ እየ ዝቐንእ? ኣብ ገጽኪ እንደ ዝሪኦ ዘለኹ ቀኒእኺ ኣለኺ ሄሪ። ፈቲኺ ጸሊእኺ ከኣኒ ቀዳመይቲ ዝሰርዓ ሰበይቲ እያ። ክትሰርዓ ትኽእል ኢኻ፣ ኦኬ? ዋላ ኪድ ሓንጊርካያ ተዛወር። ኣይግድሸንን ንዓይ። ካብቲ ጣውላ ብድድ ኢላ ንውሽጢ ኣተወት። ፍናን ድማ ምብላዕ መግቡ ቀጸለ። ጸኒሓ ከይፈተወት ማይ ከም ዝደለየት ሒዛ ተመልሰት። ኣብ ጣውላ ድማ ኮፍ በለት። ኣብ መንጎ ክልቲኦም ዘረባ ዘይብሉ ጽምዋ ተበልዑ። ጸኒሓ ቴሌፎን ናይ ፍናን ደወለት። ብዓብዪ ስእሊ ዝረአ ልቢ ዝነበሮ ስም ኤልዳና እዩ። ኣብ ሞባይል ኣማዕድያቶ። ነታ ሒዛታ ዝነበረት ኩላሶ ግድፍ ኣቢላ ድማ ዳግማይ ተሲኣ ገዲፋቶ ከደት። ፍናን ድማ ቴሌፎን ኣልዒሉ ምስ ኤልዳና ዘረባ ቀጸለ። ክቡራት ሰማዕቲ፣ መበል ሻድሻይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዝቕጽል ትሕዝቶ ሃይስኩል እንታይ ክኸውን? ግምታትኩም ክትጽሕፉ ክጽበየ። ኣብ ዝመጽእ ዘሎ ረቡዕ የራኽበና። ክሳብ ሽዑ ግን ሰላምን ጥዕናን።